ሰላም ሰላም ፋሚሊ፣ እዚኣ ንእሽተይ ቪድዮ ክንረኣያ ብሓንሳብ ኮይና እሞ ሓንቲ ናይ ኤልሳ ጭሩም እያ፣ እቲ ሓንቲ ከዓ ናይቶም ፕሪስት ናይ ብርጌድ ንሓመዱ ሓደ ሓደ ነገራት ኣብ ዓድና ዘካየድ ዘሎ እያ እሞ ድሓሪ ክንዘራረበሉ ኢና። መርሓባ መርሓባ ቴድሮስ፣ እንታይ ዲኻ ጌርካ? ሎማዓንቲ ናይ ልበይ ኢኻ ተዛሪብካ። ጉድ እንዲና ረኺብና ዘለና፣ ስለሱ ኣብዚሖም እኮ። ናይ ብሓቂ ናይ ብሓቂ ዘሕርቕ ነገር እዩ። ንምንታይ ንርእሲኦም ገንዘብ ከእትዉ ኢሎምሲ በቲ ናይ ሰብ ጭንቀት እንድሕር ክብዎ ኮይኖም ሓቢኦም ይሃብዎ። ኣብዚ ክነግረክ ትጂ ማእለያ ዘይብሉ ህዝቢ ኤርትራ ጸገም ኣለዎ። ንማእለያ ዘይብሉ ዝረድኡ ኣለዉ ለባማት ኣብ ውሽጦም ገይሮም። እወ፣ ግን እሱ ይኮነን እቲ ጸገም ደይኮነ ደሎ፣ ተረዲእካ ደሎ። ኣነ ዝብል ደለኹ እዞም ሰባት እቲ ቪድዮ ዘልዕልዎ ንዘለኣለም ዝነብር እዩ። ደቆም ደቂ ደቆም ክርእይዎ ዝኽእሉ እዩ ዳሕራይ እዩ። ንምንታይ ኣብ ቅርዓን ኣብ ደገ ይወፅእ እቲ ታሽሙ? መን እዮም እዚኣቶም ከኒ? መን እዮም? ካብቲ ምፂኻ ጓልሲ እንታሽሙኹም ዛንተኹም ንገሩና፣ ክዳን ፓኖ ተኸዲንኩም ሓንቲ መዓልቲ ሬስቶራንት ኣትዩኹም፣ so what? እዚ ናይ ብሓቂ ኣነ ናይ ብሓቂ እዩ ዘሕርቐኒ ቴድሮስ ምዝራብካ። ኣነ ክነግረክ ትጂ እዚኣ ጠጠው እንተዘየቢልዋ መንግስቲ፣ ኣነ ምስ መንግስቲ ክጋጭ እየ። ሕጂ ብኢሜዲየትሊ ብቐጥታ ጠጠው እንተዘየቢልዋ፣ እዚኣ ብቐጥታ ጠጠው እንተዘየቢልዋ ኣነ ከርእየኪ። እንታይ ዓንዶኒ መንግስቲ ከም ዝተኻእሎ መጠን ዳሕራይ ዓቢሱና ከይብል ነፃነት ክህብ እዩ ዝፍትን ዘሎ። ተረዲእካ? እዚ ግን ነፃነት ኣይኮነን። ስለ ክብርታትና እዩ፣ ክብርታትና እዩ ዝህረም ሓንሳብ ቴድሮስ፣ ፕሊዝ ቴድሮስ፣ ቴድሮስ፣ እዚ ከምኡ ይኮነን ዝሰርሕ። እንታይ መስለካ ቴድሮስ? ንመንግስቲ ክትርድኦ ክትፍትን ኣለካ። ነቲ ዝቕበል ዘሎ ክትርድኦ ክትፍትን ኣለካ። ነቲ ዝገብር ዘሎ ክትርድኦ ክትፍትን ኣለካ። ብሰለስተ መገዲ ኢኻ ክትሪኦ ዘለካ ነቲ ነገራት። ብናይ ቴድሮስ ጥራሕ ኣይኮንካን ክትሪኦ ዘለካ። ተረዲእካ? መንግስቲ እንድሕር ከልኪልዎ፣ ቅድሚ ሕጂ እንታይ ገይሩ? ገንዘብ ኣኪቡ ናብ ሓደ ቤት ትምህርቲ ክሰርሕ እየ ዶ ገለመለ፣ ጽቡቕ ኣረኣእያ እዩ። ግን መን እዩ ካብ መንግስቲ ንላዕሊ ንኻልእ ነቲ ህዝቡ ክሓስበሉ ዝኽእል? ቴድሮስ፣ ኣነ እኮ ነይረ እየ ኣብዚ 25፣ 20 ዓመት ድዩ ክንደይ ኮይኑ ኣሎ? እገዳ ከሎ መንግስቲ እኮ እዩ ብኩቦን ዘብልዖ ነበረ። ይጥገብ ኣይጥገብ ካልእ ነገር እዩ። ኣንበሲት፣ ኣንበሲት። ተረዲእካ? እጥገብ ኣይጥገብ ካልእ ነገር እዩ። ግን ብኩቦን እናገበረ ካብታ ዘይብሉ ገንዘብ ዝህብ ነበረ መንግስቲ እኮ እዩ። ባዕሊ መን ኮይኖም እዮም ሚድያ ሒዞም ድኻታት ክሓስቡ ሕጂ? ይሃቡ ከዓኒ። ግን ኣለና፣ ኣለና ዋልታ ሃገር ንሓንቲ መዓልቲ፣ so what? ንሓንቲ መዓልቲ እንታይ ሬክላም? ኣብዚ ዓዲ እኮ ንሓንቲ ሬክላም ክትገብር እኮ ብዙሓት ኢኻ ትወስድ። ብጣዕሚ እየ ሓዚነ ኣነ፣ ብጣዕሚ ውሽጠይ እዚኣ ናይ መጀመርታ እዚኣ ዝበልካያ፣ እዚኣ ነገር እዚኣ መጀመርታ፣ ኦኬ፣ ኣነ ኣይፈቱን እየ ንሰብ ኣብ ኣፉ ምዝራብ ይፍትወኒ። ኣብታ ናቱ ሜዳ ኣትየ ከማን ምተዛረብኩ ነይረ፣ ግን ካብ ኣምጻኻያ ልክዕ ከም ዘለኻ እዚኣ ዘረባ እዚኣ ክነግረካ ስለ ዘለኹ። ኣብቲ ቅድም ሰይጣን መልኣክ እዩ ነይሩ። ሊቀ መላእክቲ ካብ ሰይጣን እዩ። ስርሑ ሕማቕ ምስ ኮነ ኣምላኽ ናብ ሲኦል ደርቢዎ ናብ ገሃነመ እሳት ሚካኤል ስልጣን ሒዝዎ ዘሎ። እዚ ቀሺ እዚ መስቀል ተሰክመ ሸይጣን። ሓሳብ ቻለንጅ ክገብረካ እየ። ቻለንጅ ማለት እንታይ ማለት እዩ? ሜይቢ ዘይክንሰማማዕ ንኽእል ኢና፣ ክንሰማማዕ እውን ንኽእል ኢና። ሕጂ እዛ ሰብ እዚኣ ወይ ከዓ መን እያ ትበሃል? ኤልሳ ጭሩም ነዛ ጽሑፍ እዚኣ ኣቕሪባታ። ነዛ ጽሑፍ እዚኣ በየናይ መሰረት ኣቕሪባታ ኢልካ ትኣምን? እዛ ጽሕፍቲ እዚኣ ናይ ብሓቂ ሓቂ ክትዛረብ ኢላ ዶ ኣቕሪባታ ትብል? ወይስ እዋ። ወይስ ንዓና ንኤርትራውያን ንኤርትራውነት ከተጸብቕ ኢላ ዶ ተዛሪባታ ትብል? ዋላስ መጽሓፊኣ ምኽንያት እንታይ ኮይኑ ይስምዓካ ከም ኣቶ ተስፋ? እወ። እዚኣ ከነስተውዕለላ ኣለና። ምስ ጸበበካ ሓቂ ወፂኡ ኩሉ ሻዕ። ውሕጅ መልእ ሩባ እሞ፣ ውሕጅ ምስ መልአ ብጣዕሚ እዩ ዝድብል። ይዓፍር፣ ክልተ ጎቦ ጸፍዕ። ዳሕራይ ግን ውሕጅ እናቐነሰ ክኸይድ ከሎ ጸጥ ኢሉ ሰለል ኢሉ እዩ ዝኸይድ። ሙሉእ እቲ ውሕጅ ኮላ ግን ውሕጅ ትዘልል እያ፣ ትፈልጥ ዶ? ልዕሊ ዓቐን ተመሊኡ ሩባ እንዳዘለለ እዩ ዝኸይድ። ኣኹቡዕ እዩ ዝዘልል። ከምዚ ፈረስ ዝዘልል፣ ከምኡ እዩ ዝመስለካ ውሕጅ እንዳዘለለ ክኸይድ ከሎ ክመልእ ከሎ። እዛ ሰብ እዚኣ ኸዓ እቲ ዝነበረ ኩሉ ሽርሕን ጉርሕን ከም ፀሓይ በርቂ በጣዕጣዕ ኢሉ። ሕጂ ክመፅእ ሽርሒ የለን። ወላ ሓንቲ ሕጂ ድሕሪ ሕጂ ሽርሕታት ናይ ኤርትራ ኩሉ ተጋሊፁ ዝኾነ ብሕጂ ኣብ ኤርትራ ዝኾነ ሽርሒ ክመፅእ ኢሉ ዝሓስብ ተኮይኑ ዓሻ ጥራይ። ኦኬ፣ ሕጂ ከምቲ ዝረኣናዮ ማለት እዩ ብናይ ኤልሳ ጭሩም ክጅምር። ኦኬ፣ ኤልሳ ጭሩም ዩናይትድ ኔሽን NGO እያ ትሰርሕ። ኦኬ፣ ሕጂ እዛ ሰብ እዚኣ she work for the power that be። እቶም ዶሚኔት ክገብሩ ደልዮም ዘለዉ ንዓለም እቶም ሃይ ፓወር ማለት እዩ፣ ዶሚኒየን ወርልድ ፓወር ዘለዉ which is new world order ንብሎም ማለት እዩ። ኣብቲ ካልእ ቪድዮ ተዛሪበ ኣለኹ ብኣታቶም። ሕጂ ንሳቶም እንታይ እዮም ግሎባሊስት ኤጀንዳ 2030 ዘካይዱ ዘለዉ ኤጀንዳ ፎር ሰስቴናብል ዲቨሎፕመንት እዩ ማለት እዩ። ሕጂ በዓል ኤልሳ ጭሩም፣ በዓል ዶክተር ቴድሮስ ንሁ ዝሰርሕ ማለት እዩ። እዚኣቶም ኩላቶም ኣብቲ ናታቶም ካቴጎሪ እዮም ዝኣትዉ ማለት እዩ። ኦኬ፣ they work for the enemy ክንብል ንኽእል ኢና። ሕጂ ፕሪተንድ ክገብሩ ይኽእሉ እዮም ንሕና ተመሲሎም ከም ሰላማውያን ተመሲሎም፣ ግን at the end of the day ግን እቲ ናታቶም ትሩ ከለር እንዳተረኣየ እዩ ዝመፅእ። ምክንያቱ ሓቂ ኩሉ ግዜ ወፂኡ ኣብ መወዳእታ ማለት እዩ። ካልኣይ ነገር ከዓ እቲ ናታቶም ኤጀንዳ ክገብርዎ ማስት እዩ። ክገብርዎ እንተዘይኮነ ክሰርሑ ይኽእሉን እዮም ኣብኡ። ኦኬ፣ ንሓቂ ኮኑ ደው ኢሎም ዘለዉ ነቲ ኤጀንዳ ናይዞም ኒው ወርልድ ኦርደር ናታቶም ዝበልዎም ክገብሩ ኣለዎም። ናታቶም ኤጀንዳ ከዓ ፈሊጥና ኣለና። ኤኒዌይ፣ ብኸምኡ እያ ፅሑፋት ተውፅኦ ዘላ ማለት እዩ። ምክንያቱ she has to obey። ንሓቂ ደው ክትብል እንድሕር ኮይና ስራሕ ክትገድፎ ኣለዋ። እዛ ሰብ እዚኣ ግን she choose to be the enemy። ምክንያቱ ኣነስ ኣይዋፀንን እዚ ክገድፎ እየ ንሓቂ እየ ደው ዝብል ኣይበለትን። ንገንዘብ ኢላ ምስኦም እያ ክትኮን ደልያ ዘላ ማለት እዩ። At the end of the day ካብ መጀመርያ ከማ ንዓ ክንኣምናስ ኣይግበአናን እዩ ነይሩ። ምክንያቱ she works for them። ኦኬ፣ ምስኡ ከዓ ክብል ደልየ ዘለኹ ሕጂ ናይዞም ኣቕሽቲ ምስ ብርጌድ ንሓመዱ ዘለዎ ማለት እዩ። ኣነ እቲ መጀመርያ ኣባቲ ቀሺ ክዛረብ ክሰምዖ ከለኹ ማለት እዩ፣ ማለት እዚስ ግጡም እዩ ነው። ጎይታሲ ንሰላም፣ ንፍቕሪ፣ ንዩኒቲ፣ ንፎርጊቭነስ፣ ንፒስ፣ ላቭ ዮር ኤነሚ፣ እዚታት እዩ ትምህርቲ ናይ እግዚኣብሔር። ኦኬ፣ ከምቲ ንሱ ግን እዚ ኣፐሰት ናይ ኣምላኽ እዩ ፕሪች ዝገብር ነይሩ ማለት እዩ። ሕጂ ኣነ ኣውቶማቲክሊ ተረዲኡኒ፣ እቲ ናተይ መንፈስ ገሊፁለይ ማለት እዩ። እዋ፣ እዚ ናይ ኢሳያስ እዩ ኢለ ኣኽሎ ገጢመ እየ ማለት እዩ። ሕጂ ክብል ደልየ ዘለኹ ሲ ኢሳያስ ሲ ዘይገብሮ ነገር ኣብ ዓለም የለን። ነቶም ሻዕብያ ከመይ ገይሩ ከም ዘእመኖም በቲ ናታቶም መገዲ እዩ ዝኸይድ። ንብርጌድ ንሓመዱ በቲ ናታቶም መገዲ እዩ ዝኸይድ። ምክንያቱ እዞም ሰባት እዚኣቶም ወርልድ ፓወር እቲ ናታቶም ትምህርቲ፣ እቲ ናታቶም ኩሉ እቲ ኣመሓዳድሮም ካብቲ ናይ ዲያብሎስ ኣሰራርሓ ስለ ዝረኽብዎ፣ ኦረዲ ፓወር ስለ ዝሃቦም፣ ንዓታቶም ዝኣክል ማይንድ የብልናን። ምስ እግዚኣብሔር ምስ ቀረብና፣ መንፈስ ቅዱስ ባዕሉ ምስ ገለጸልና፣ እንታይ ይገብሩ ኣለዉ፣ ከመይ እዮም፣ እንታይ እዮም ኢልና ቁሩብ ክንሓስብ ክንክእል ኢና እምበር፣ እዚ በደይ ኣምላኽ ኮይንካ ምስ ኢሳያስ ክትበኣስ ኣይትኽእልን ኢኻ። ምክንያቱ እቲ ናይ ዲያብሎስ ስራሕ ብጣዕሚ ሶፊስቲኬትድ ዝኾነ፣ ብጣዕሚ ማኒፑሌተር ዝኾነ፣ ኩሉ ግዜ ፍርቂ ሓቂ ዝነግረካ፣ ከም ፈታዊኻ መፂኡ ከም መዓር ኮይኑ ይመፀካ። በቃ ማለት እቲ ናቱ ስራሕ ስኒ ብጣዕሚ ረቂቕን ዴንጀረስን እዩ። ሰብ ከዓ ክፈልጦ ኣይክእልን ብዘይካ እግዚኣብሔር። ምክንያቱ እቲ ዲያብሎስ the most smartest angel እዩ ነይሩ። ብጣዕሚ ብሪሊየንት እዩ። ሕጂ ንሱ እዩ ነዚኣቶም ኣይድያ ዝህቦም፣ እንታይ ክገብሩ ከም ዘለዎም ዝሕግዞም ማለት እዩ። We're dealing with something bigger ማለት ክብል ደልየ። ኤኒወይ፣ ሕጂ ኢሳያስ ከምቲ ቴድሮስ ዝብሎ ዝነፍቲ ሾው ማለት እዩ፣ ንሱ እቲ ሓቂ እንዲ ተዛሪቡ። ሽዑ እታ ሰበይቲ መፅያ ከዓኒ ብጣዕሚ ደስ ኢሉኒ ገለ ኢላቶ፣ ድሕሪ መወዳእታ ግን ኮረክት ገይራቶ ናይ ኢሳያስ ምስ ተንከፈ ማለት እዩ። ረኣዩ ከመይ ኢሳያስ ልቡ ወሲድዎ ከም ዘሎ ንህዝብና ማለት እዩ። እቲ ህዝብና እዚ ናይ ደቁ ረሲዑ፣ ናይ ኣንስቱ ረሲዑ፣ ናይ ሰብኣዩ ረሲዑ፣ ናይ ኣሕዋቱ ረሲዑ፣ በቃ ኢሳያስ ይንገስ። እዚ ሲ ጥዕና ይብሉን፣ ጥዕና ይብሉን ጋይስ። ገለ ነገር ፈውስ፣ ገለ ናይ ጥንቁልና ገለ ገይሩሎም ኣሎ ክብል እኽእል እየ። እንድሕሪ ናይ ህይወት ናትካ ዘይትሓስብ ኮይንካ፣ ከምቲ ያንግስተር ሓዉ ምሽክናይ ዝሞተ ኩሉ ሰብ ዝደንገፀ፣ ሕጂ ንሱ እንታይ ኢሉ ተዛሪቡ? ንኢሳያስ፣ ንሃገር፣ ንባንዴራ ካብ ሓዉ ንላዕሊ መሪፁ። እዚ እንታይ እዩ? በቃ እቲ መንፈስ ናይ እግዚኣብሔር ሲ የለን ኣባቶም። ካብ ሰብ ንላዕሊ ሲ ባንዴራ እንድትሓሊ ኮይንካ something is wrong ማለት እዩ። ኦኬ፣ ሕጂ ምስ ክፍሊ ደልየ ዘለኹ እዚ ሾው ኩሉ ማለት ኢሳያስ ኩሉ እንዲ ዝገበር እንታይ ከ ዘይገበር ኣብ ኣስመራ ስርኢናዮ ኢና። እዚ ሾው ተኾነ እዞም ድኻታት ኣምፂኻ ምግብታት እንዳሃብካ ድዩ፣ ክዳውንቲ እንዳገርካ ድዩ፣ ንዓታቶም እንዳረኣኻ፣ እዚ ኩሉ መዓት thousands of dollars እዩ ዝረኽበሉ፣ መዓት ገንዘብ። ንሱ 100 ቅርሺ ጥፊኡ ንዓታቶም፣ ንዑ ግን ክንደይ thousands of dollars እዩ ዝገብረሉ። ሕጂ so what I'm trying to say is ኢሳያስ is behind the show ብለኩም ኣለኹ። ኢሳያስ ኢዱስ ኣብ ኩሉ ነገር እዩ የእትዩ። ከመይ ጌርና እዩ ስኒ ክንስሕቶ ንኽእል? ሕሙማት ተመፁ ገንዘብ ኣዋፁ እንዳበልካ በስመራ እንታይ ከም ዝገብሮ ንፈልጥ ኢና። ገንዘብ ናብኡ እዩ ዝኣቱ። ኦኬ፣ ደናግል ኣምፅኡ እዚኣተን ኦርጋናይዜሽን በቃ ተማሂረን መፂአን እየን፣ ኣብዚ ፋብሪካ ክኸፍታ እየን፣ ኣብዚ ደናግል ገለመለ እንዳበለ እቲ of course እቲ ዝመፅእ ገንዘብ ናብኡ እዩ። ክንደይ ገንዘብ ክዋፃእ ርኢናዮ ኢና። ዓድና ሲ ሊበርቲ ፍሪዶም የለን። ኣውቶማቲክሊ ክርድአና ኣለዎ ኮሚኒስት ምዃኑ። ኮሚኒስት እንድሕር ኮይንካ ከዓኒ ኩላታ ትገብራ ኮንትሮል እዩ ዝገብረካ እቲ ሊደር። እቲ ሃብቲ ኣብኡ ጥራሕ እዩ ዝተርፍ፣ ኣብኡን ኣብቶም ብፀይቱ ብፃዩ በቃ ኣብዚኣ እያ ዘላ። ንስኻ ሲ ሊሚትድ ኢኻ ክትገብሮ ትኽእል። ሕጂ ኩሉ ነገር ኣብ ኣስመራ ዝግበር ንሱ ኮንትሮል ይገብሮ እዩ፣ ኮንትሮል ኣለዎ። ፐርሰንቴጅ ይህቦም እዩ ንዓታቶም፣ እቲ ዝበዝሐ ግን ናብኡ እዩ ዝኣቱ ክብል ደልየ። እሞ ሕጂ ሲ እዛ ሰበይቲ ተቆጢዑ እዚ ጋቨርንመንት ከምዚ ክገብሮ እየ ክዛረቦ እየ ገለ ክብል ከሎ መፅያ ሪኢኹም ከመይ ጌራ ኣታሊላቶ። ንኢሳያስ ከይትትንክፎ በዓል ንፈልጥ፣ ዓለም በዓል ፈልጥ፣ ህዝቢ በዓል ፈልጥ፣ ንኢሳያስ ጥራሕ ከይትትንክፈልና ትብሎ ነይራ። እዚ ብጣዕሚ እዩ ዘሕዝን። ምክንያቱ ኢሳያስ ዝገበሮ ኣብ ጆኖሳይድ ናይ ትግራይ ከይተረፈ ክንሓስቦ ከለና ማለት እዩ። ነዞም ህፃውንቲ ቆልዑ ካብ ቤተክርስትያን ኣልተር ቦይስ እንዳወሰደ እሞ ኣብ ጆኖሳይድ፣ እዚ ውግእ ኣይኮነን፣ ጆኖሳይድ እዩ። ንሳቶም እዮም ከይዶም ኣጥፊኦሞ። ኦኬ፣ ውግእ ኣይኮነን ነይሩ። ኣጥፊእዎም ሲ ነቶም ቆልዑ ወይ ነቶም ፋሚሊኦም ከማን ሲ ክብሪ ኣይረኸቡን እዞም ሰባት እዚኣቶም። ስጋ ሕጂ ሲ ብኣታቶም ዝደሃይ የለን። Like they are nothing, garbage። በቃ ሰብ ከም ዘይኮኑ እዩ ኣርእዩና። ኦኬ፣ እዚ ከዓኒ ከምታ እታ ሰበይቲ ትብሎ ዝነበረት ኣብቲ ሾው ማለት እዩ፣ ውላዳ ስለ ዘይኮንዋ፣ ውላዳ ኣይኮነን ኣብ ጆኖሳይድ ጠፊኡ፣ ውላድ እንዳማታ እዩ። Why should she care? እምበር ውላዳ ጠፊኡ ነይሩ ተትኾነ ካልእ ዘረባ ምተዛረበት ነይራ። እዚ እንታይ የርእየካ? ብጣዕሚ ከም ሕብረተሰብ ሲ ጠፊእና ከም ዘለና እዩ ዘርእየካ። ብዘይካ ናይ ህይወትና ጉዳይ እምበር ናይ ካልእ ሲ ባዕሉ ፈልጥ። እዚ ብጣዕሚ እዩ ዘሕዝን። እሞ ኸዓ ኣደ ኮይንካ፣ ኣደ ስን ኩሉ እያ ትሕብሕብ። ኣደ ንሻዕብያ ይትብል፣ ንብርጌድ ንሓመዱ ይትብል፣ ንትግራዋይ ይትብል፣ ንኣምሓራይ ይትብል፣ ንዓለም ሙሉእ ዝወለደት ኣደ ንዓለም ቆልዓ ወላ ወዲ ጸላኢኣ ትድንግጸሉ እያ። ኦኬ፣ ምክንያቱ ናይ ኣደ እንታይነት ትፈልጦ እያ። ከምኡ እያ ከዓ ኣደ ክትከውን ዘለዋ። ኦኬ፣ ንሰላም ትመርሕ፣ ንፍቅሪ ትመርሕ፣ ንኩልኩም ሓደ ኢኹም ትብል። ከምዚ ኢና ንፈልጥ ንሕና። ኤኒወይ፣ ሕጂ not only ከይተነገሩ ስቕ ኢሎም ኣለዉ፣ እቶም ኣካለ ስንኩላት ከማን ኣይረኣናን። ምክንያቱ ንኩሎም ኣጥፊዎም እዩ። እዚ እንዳረኣናሲ ከመይ ገይሩ እዩ እቲ ሰብሲ ንኢሳያስ ዝድግፎ ዘሎ? ኢሳያስ ከም ዘይግደሰሉ ሲ እንታይ ኮይኑ እዩ ዝስሕቶ? ኣብ ነብሱ ኣብ ህይወቱ ስለ ዘይበፅሐ ድዩ? ኣብ ደቁ ስለ ዘይበፅሐ ድዩ? እዚ ስኒ ዓገብ። እንታይነት ናይ ኢሳያስ ባይናውዚ ክንፈልጦ ነይሩና። እዚ ሰብኣይ ፍቅሪ ናይ ኤርትራ የብሉን፣ ፍቅሪ ናይ ሻዕብያ የብሉ፣ ፍቅሪ ናይ ብርጌድ ንሓመዱ የብሉ፣ ፍቅሪ ናይ ትግራይ የብሉ፣ ፍቅሪ ናይ ኢትዮጵያ የብሉ። The guy lives for himself። ንህይወቱ እዩ ዝነብር ዘሎ። ኩሎም ተጠፍኡ he doesn't care። ሰሚዕናዮ ኢና ክዛረብ ከሎ። You guys are doing a good job ኢልዎም። Continue to bleed ይብሎም ኣሎ። ኩልኩም ጥፍኡ እዩ ዝብሎም ዘሎ። ኣይሓዘነን። ወላ በቲ ናቱ ሳይድ ትጠፍኡ ኣለኹም፣ I'm sorry ገለ ከማን ዝበሃል ነገር የለን። You just doing a great job። ጥፍኡ ነንሕድኩም ጥራሕ ተጣፍኡ እዩ ዝብለና ዘሎ በቃ። ንኸምዚ ዓይነት ሰብሲ ከመይ ገይሩ እዩ እቲ ሰብ ደው ኢሉሉ ዘሎ? ፍርሃት እግዚኣብሄር ከይብልኩም እንድዩ? ንኣምላኽ ኣይትፈርሑን ዲኹም? ኣምላኽ ኩሉ ዝርኢ ጎይታ እዩ፣ ኩሉ ዝምርምር ጎይታ እዩ። ኣብ ውሽጢ ገዛኹም ኮይንኩም እኮኒ ንኢሳያስ ከምዘይትፈትዎ እዚ ግሉጽ እዩ። ምናሲ መን እሞ፣ I don't know፣ ሓደ ዳያቦል ክትኮን ኣለካ ንኢሳያስ ከተፍቅሮ ማለት እዩ። ዋይ ግን፣ ዋይ ካልኦት ህፃናት ቆልዑ ክጠፍኡ ትደልዩ ናይ እንዳማትኩም? ዋይ ነቲ ተሸጊሩ ዘሎ ኣብ ኣስመራ ዘሎ ህዝቢ ዘይትሓስቡሉ? ንስኻትኩም ኣብ ወፃኢ ስለ ዘለኹም በቃ ባዕሉ ፍልጥ ህዝቢ ኣብ ኣስመራ ዘሎ። ፀላእትና ንፍለጥ፣ ፀላእትና ንፍለጥ ክብለኩም ደልየ። ኣሜሪካ ፀላኢና እዩ፣ ባይደን ኣድሚኒስትሬሽን፣ ኩሎም እዚኣቶም ኣብ ላዕሊ ዘለዉ ምስ ኢሳያስ እዮም። ኩሎም ኮሚኒስት እዮም። ሶ ፀላእትና ክንፈልጥ ኣለና። ኦኬ፣ ኣብ ዋይት ሃውስ ክንከይድ የብልናን፣ ኣብ ባይደን ኣድሚኒስትሬሽን። ምክንያቱ ኣነ ክንደይ ግዜ ተዛሪበሉ እየ እዚ። ንመለስ ዜናዊ ንሳቶም እዮም ቀቲሎሞ። ቀደም ዝተዛረብኩሉ እዩ። ሕጂ ግን እቲ ሓቂ ወፅእ ኣሎ፣ ንሪኦ ኣለና። እሞ ሓደ ሓደ ግዜ ሲ we have to think outside the box. What is going on? መን እዩ ፀላኢና? ኣብ ኢስት ኣፍሪቃ ጥራሕ ኣይኮናን ዕንኩሊል ንብል፣ ኣብ ላዕሊ ክንርኢ ኣለና። እቲ ቀንዲ ፀላኢና ክንፈልጦ ኣለና ምእንቲ ክንከላኸል ህይወትና። እንተዘይኮነ በብሓደ ከጥፍኡና እዮም ኩላህና። እግዚኣብሔር ጎይታ ልብና ክፈተልና። ኣምላኽ ይባረኩም።